سلام كم يدغون عسرت دقيقة كتبوني يخم هوتكم كغير الزخيل لو تغنقركم ميلي توتو بمبال كتصوع عن تقول يخم أبي وتي حدا خابت زخرة عن نجر زيرو والف مهلاوي زيرو والفي جن عوت نخون زي فتن كون نجر يلن زيرو والفي جن عوت نخون زي فتن كون نجر يلن لسن بيت مرتنيرني دكوان نيرني يوتيوبر professional video editor and photo editor, content creator, TikToker كل نجار زي فتون كون نجار يلن جن لو تيراكم سلازي تعجبر نيرني أطوي لك حسب نيرني حدش فلسفنا عايزة مزي frequency of money تاي مالتيو نابنت نسقاتكم دحر دقا ناي راديو أفلتو تليكم أب راديو ندحر دا حدا نجار كسمعتكم كان ناتون frequency تخيل كتقال لك نابنت ندحر دا FM تدليها ويكا موسيقى تدليها نابتا ناي FM frequency تقال لك تا راديو the same frequency of money بزبل حدش فلسفنا يا مزيانه انتي مالتيو ገንዘብ ካብቶም ዘይጽዑሩ ሰባት ካብቶም ንገንዘብ ዘይደልዩ ሰባት ካብቶም ትዕግስቲ ዘይብሎም ሰባት ካብቶም ድኻ ዝኾነ ተሓስባ ዘለዎም ሰባት ናብቶም ዝጽዑሩ ሰባት ናብቶም ገንዘብ ዘድልዮም ሰባት ናብቶም በልዕቲ ሰባት ናብቶም ናይ ኣተሓሳስባ ሃፍታማት ዝኾኑ ሰባትን ገንዘብ ትሒዞም ከዓ ሱሩበት ተኽለውጥ ክገብሩሉ ዝኽእሉ ሰባት ከመይ ገይሩ ዝንቀሳቐስ ገንዘብ ብኸመይ መልክዕ ዝንቀሳቐስ ዝብል حدش حساب هذا مزي وكا كحسب جنبيره سلازي انتاي بمبال سميو frequency of money كابز زلل لان حردا ترينا يخا ገንዘብ አበይ ይንቀሳቀሳሉ ገንዘብ ሲ አበይናይ frequency ይንቀሳቀሳሉ እዚ ማለት እንደ حرዳ FM ተደሊኹም ወይ ካ እንደ حرዳታ ሙዚቃ ተደሊኹም ናብታ ናይ FM ክዝውርዋ ከም ዘለኩም ገንዘብ ተደሊኻ ናበይናይ frequency ካ ትቀይር ዘለካ ናትካ አተሐሳስባ ከመይ ዓይነት አተሐሳስባ ካ ተሐስብ ዘለካ ዝብል መጽናዕት ክገብር ጀንቢረ ዕድመ ንኢንተርኔት ካ መሰይ ክረኽቦ ኽኢለ ኣብዛ ሓለፈ 10 ዓመታት ገንዘብ ኣበይ ገጽ ዝውሕዝ ነይሩ ወይ ካ ገንዘብ ኣበይ ዝንቀሳቐስ ነይሩ ንሕነት ተባሂልኩም እቲ መልሲ ቀሊል እዩ ገንዘብ ኣብዚ ፋይናንሻል ማርኬት ንብሎ ዘለና ዝንቀሳቐስ ነይሩ ምክንያቱ ቢልዮነራት ናይ ዓለምና ቅድሚ 10 ዓመት 50 ቢልዮን 60 ቢልዮን ወይ ካ 12 ቢልዮን ነይሩዎም ኣብዚ ሕጂ እዋን ተሪኢኹሞ ግን ኣብዚ ውሽጢ 10 ዓመት ዕድሚኦም ሙሉ 40 ዓመት ዘይሰርሕዎ ሃብትዮም ክሰርሑ ተራእዮም እቲ ምክንያት ካ ንሳቶም እውን እቲ ናቶም ፍሪኮንሲ ቀይሮም ኣብዚ ፋይናንሻል ማርኬት ከተኩሩ ወይ ካ ኣቃልቦ ክገብሩ ስለጀምሩ ንስኻትኩም ካብዚ ፍሪኮንሲ ኦፍ ማኒ ወፂኹም ትነብሩ ተለኹም ወይ ካ ንስኻትኩም ኣብዚ ፋይናንሻል ማርኬት ዘይተሳተፉ ተለኹም ምናልባት መንበሪ ዝኾን ገንዘብ ክሰርሑ ትኽእሉ ኢኹም ምናልባት እውን ኣስቤዛ ገዛ ክራይ ክሽፍን ዝኽእል ገንዘብ ክሰርሑ ትኽእሉ ኢኹም ከምቲ ኣብ ውሽጥኹም ቀቢርኩሞ ዘለኹም ሰብ ወይ ካ ኣነ ሲ ነዚ ኣብ ውሽጠይ ዘሎ ሰብ እየ ክመስል ዝግባእ ነይሩ ይኹን ዳ እምበር ዕድላት ስለ ዘይረኸብኩ እየ ከምዚ የኮንኩ እምበር ኣነ ዘለኽዎ ሰብ ኣይግባእንን እዩ I deserve better and I deserve more better version of myself እዚ ማለት ካብዚ ኣነ ዘለኽዎ ቨርጅን ህይወተይ ዝሓሸ ህይወት ዝግባእኒ ኢልኩም ድሕር ዳ ተኣምኑ ተኾንኩም ግን ሓደ ነገር ክነግረኩም ኣነ እውን ተመሳሳሊ ህይወት ነብር ነይረ ቅድሚ እንታይ ምግባረ ቅድሚ ኣብ ክሪፕቶ ከረንሲን ኣብ ፎሬክስ ትሬዲንግ ፎከስ ገይረ ንሓደ ስትራቴጂ ማስተር ቅድሚ ምግባረ ወይ ካ ቅድሚ ዴይ ትሬደር ምዃነይ ወይ ካ ቅድሚ ኣብ ክሪፕቶ ከረንሲ ኢንቨስተር ምዃነይ ስለዚ እንድሕር ዳ ሱርበተኽ ዝኾነ ለውጢ ክትቀይሩ ተደሊኹም እቲ ንስኻትኩም ክትኮንዎ ዝግባእ ዓይነት ሰብ ክትኾኑ ተኾንኩም ንስኻትኩም ክትገብርዎ ዘለኩም ነገር ሓደ ነገር እዩ ክነግረኩም ናትኩም ፍሪኮንሲ ክትቀይሩ ትኽእለኩም ናትኩም ገንዘብ ኣበይ እዩ ዝንቀሳቐስ ዘሎ መጽናዕቲ ክትገብሩ ትኽእለኩም ንኣብነት ኣብ ዝሓለፈ ቪድዮ ተዘሪኢኹማ እዛ ቪድዮ እዚኣ ክትሪእዋ ትኽእሉ ኢኹም ሓደ ካብ ናተይ ተምሃሮ ነዛ ኣብዚ ቅድመይ ትሪእዋ ዘለኹም ቴሌቪዥን ገዚእለይ ንምንታይ ኣነ ኣብ ኢትዮጵያ ከለኹ ብዝሓሸ ዋጋ ይምህሮ ስለ ዝነበርኩን ኣብዚ ሕጂ እዋን ከዓ ከም ትሪእኑ ዘለኹም ከምዚ ናተይ ኣብ ቴብል ኮፍ ኢሉ ወይ ከዓ ኣብ ጣውላ ኮፍ ኢሉ ኣብ ኦፊስ ኮይኑ ናይ ዓመታዊ ገንዘቡ ኣብ ውሽጢ 2 ወርሒ 3 ወርሒ ይእትዎ ስለ ዘሎ እዩ ስለዚ ንስኻትኩም ክትቀየሩ ተደሊኹም ምናልባት ኣብ ኣይተምሃሩ ኣገዳሲ ይኮነን ሓደ ነገር ግን ክነግረኩም ኣብዚ ዓለም እዚ እንድሕር ዳ ፋይናንሻሊ ነፃ ክትኾኑ ተኾንኩም ኣብዚ ዓለም እዚ
ድኻ ኮንካ ምንባር ምርጫኻ ዳ እምበር ዕድልካ ወይ ከዓ ዝተዋሃበካ ገጸ በረኸት ናይ ኣምላኽ ኣይኮነን ስለዚ ህይወትኩም ክትቕየሩ ተኾንኩም ሱርበት ተኽለውጡ ክትገብሩ ተኾንኩም ኣብዚ ፋይናንሻል ማርኬት ከተጽንዑን ናትኩም ፍሪኮንሲ ገንዘብ ኣበይ ይንቀሳቐስ ኣሎ ኢልኩም ክትመራመሩን ክላበውኩም ይፈቱም ባይ ዘ ወይ ኣነ ዴይ ትሬደር ጥራይ እውን ኣይኮንኩን ኣብ ክሪፕቶውን ኢንቨስተር ክሪፕቶ ካብ ካልኦት ኢንቨስትመንት ዝመርጸሉ ምኽንያት ምስ ዘለኒ ጉልበት መንእሰይ ከም ምዃነይ መጠን ሪስክ ክወስድ ይኽእል እየ ዳስ ዋይ እየ ኣብ ክሪፕቶ ኢንቨስት ዝገብር ዴይ ትሬደር ንሓደ ስትራቴጂ ወይ ከዓ ICT ዝበሃል ስትራቴጂ ማስተር ብምግባር ኣሽሓት ሰዓታት ብምክታል ማስተር ብምባል ዴይ ትሬደር እንታይ ማለት ትፈልጡ ዲኹም እንድሕር ዳ ስክል ተሊካ ብዙሓት ካፒታል ክቡኻ ዝኽእሉ ካምፓኒታት ኣለዉ ብዙሕ ዕድል ይኽፈተልካ እዩ at the same time ብኣሽሓት ዝኾነ ሌቨሬጅ ተጠቂምካ ኢኻ ትሬድ ትገብር ናትካ ውሑድ ካፒታል ናትካ ንእሽተይ ገንዘብ ከም ዓብይ ገንዘብ ክትፃወተሉ ትኽእል ኢኻ ንቻት ጂቢቲ ናተይ ከምዚ ኢላ ሓተያ ፋይናንሳዊ ናጽነት ወይ ከዓ ፋይናንሻል ፍሪዶም ክጓነጽፉ ዝደልዩ ሰባት እታ ዝበለጸት ምኽሪ ሃብኒ ኢለ እያ እንታይ ኢላትኒ ፋይናንሻዊ ፍሪዶም ብድሌት ጥራይ ተምጽኦ ነገር ኣይኮነን ፋይናንሻዊ ፍሪዶም ብምሕላም ጥራይ ተምጽኦ ነገር ኣይኮነን እንታይ ዳ ፋይናንሻል ፍሪዶም ነቶም ብዛዕባ ፋይናንሳዊ ፍሪዶም ዘጽንዑ ሰባትን ንፋይናንሻል ፍሪዶም ናቶም ንዝሰርሑ ሰባትን ዝወሃብ ጥራይ እዩ ኢላትኒ ሶ ብድሌት ጥራይ ተምጽኦ ነገር የለን ኣባይ ተማሃሩ ይብለኩም እየን ጃስት ሓደ ነገር ግን ክነግረኩም ኣነ ንስኻትኩም ክትቕየሩ ካብ ዘለኒ ድሌት ዝተላዕለ ነዛ ቪድዮ እዚኣ ዝሰርሐ ዘለኹ ስለዚ እታ እንኮ ክትገብርዋ ዘለኩም ነገር ገንዘብ ኣበይ ዝንቀሳቐስ ዘሎ ፍሪኮንሲ ናይ ገንዘብ ኣበይ እዩ ብምባል ክትመራመሩን ከተጽንዑን ክላበኩም ፈቱ ባይ ዘ ወይ ኣብዛ ትሪእዋ ዘለኹም ዩቲዩብ ቻነል ጆይን ብምግባር ሓድሽ ብዛዕባ ፋይናንሻል ማርኬት ብዛዕባ ትሬዲንግ ስፔሻሊ ከዓ ብዛዕባ ICT ትሬዲንግ ስትራቴጂ ድምህረላ ቻነል እያ ብተወሳኺ ኣብዛ ትሪእዋ ዘለኹም ቴሌግራም ቻናል እውን ጆይን ብምግባር መዓልታዊ ዝተወሰነ ትምህርቲ ክትረኽቡ ትኽእሉ ኢኹም በዚ ኣጋጣሚ ንሓደ ዓመት ዝኸይድ ኣብ ቀረባ እዋን ዝጅምር ናይ ትሬዲንግ ትምህርቲ ኣለና ንሓደ ስትራቴጂ ማስተር ብምግባር ካብ ቤዚክ ወይ ከዓ ካብ መጀመርያ ጀሚርኩም ከም ሓደ ዓውዲ ማስተር ብምባል ኣብ ትሬዲንግ ዓለም ከምዚና ኣይ ትሪእኑ ዘለኹም ኣብ ገዛኹም ኮፍ ኢልኩም ትሬድ ክትገብርሉ ትኽእሉ ትምህርቲ ኣዳሊና ኣለና እዚ ትምህርቲ እዚ ንሓደ ዓመት ዝኸይድ ክኸውን ከሎ ንሓደ ስትራቴጂ ክሳብ ማስተር ብምባል ላይፍ ታይም ዝኾነ ኮቺንግ ወይ ከዓ ስልጠና ኢና ንህብ ሰልጢንኩም ዝወዳእኹም እውን ቶፕ ፊርም ንኽትሓልፉ ንሕግዘኩም ካብ ካልኦት ፍልይ ዘብለና ነገር ክነግረኩም ምናልባት ብ200 ብ300 ኮርስ ክሸጡልኩም ዝኽእሉ ሰባት ብዙሓት እዮም ኣነ እውን ክሕብረኩም እኽእል እየ እዚ ናትና ግን ንሓደ ዓመት ዝኸይድ ንሓደ ስትራቴጂ ማስተር ብምግባር ብሓንሳብ ኮይና ባክቴስ ብምግባር ድሕሪኡ ከዓ ፕሮፍ ፊርም ሓሊፍኩም ልዕሊ 100,000 ካፒታል ረኺብኩም ኣብ ገዛኹም ከምዚ ኣነ ትሪእኑ ዘለኹም ትሬድ ክትገብርሉ ትኽእሉ ዕድል ወይ ከዓ ባይታና ነጣጥሕ እቲ ዝገርመኩም ግን ሓደ ዓመት ተማሂርኩም ብናትና ትምህርቲ ተዚያ ዓጊብኩም ኣብዚ ትሬዲንግ ዓለም ውፅኢታዊ ኮይኑ ተዘይረኺብኩሞ ዝኸፈልኩሞ ገንዘብ ሙሉእ ብምሉእ ኢና ንመልሰልኩም ዋይ ምክንያቱ እንድሕር ዳ እቲ ደድልዮ ንትሬዲንግ ትሂብኩሞ ነዚ ኣዳልናዮ ዘለና ትምህርቲ እንድሕር ዳ ተፅኒዕኹሞ ፕሮፊቴብል ዘይትኾንሉ ምክንያት የለን ኢልና ስለንኣምን ምክንያቱ ኣነ እውን ተመሳሳሊ ትምህርቲ ኣፅኒዐ ኣብ ዘለኹ ደረጃ ስለ ዝበፅሐኹ እዩ ማለት እዩ ምናልባት ትክክለኛ ውሳነ እንድሕር ዳ ተወሲንኩም ኣብ መወዳእታ ናይዚ ዓመት እዚኣ ብሓድሽ ሞያ ኣብ ሓድሽ ዓለም ብገንዘብ ክትፃወትሉ ትኽእሉ ፋይናንሻል ፍሪዶም ወይ ከዓ ፋይናንሳዊ ናጽነት ክትጓናጽፍሉ ትኽእሉ ዕድል እዩ ስለዚ በዚ ኣብ ታሕቲ ጽሒፈልኩም ዘለኹ ቴሌፎን ብዋትስኣፕ ብቴሌግራም ክትረኽቡሉ ትኽእሉ ኢኹም ባይ ዘ ወይ ብገንዘብ ጥራይ ኣይኮና ንሕግዝ እንድሕር ዳ ሓገዝ ተደሊኹም ጃስ ቴሌፎን ኣብ ታሕቲ ኣለኩም ክሓግዘኩም ድርውየ እቲ ዕላማ እንታይ እዩ ብዙሓት ተፃወቲ ናብዚ ፋይናንሻል ዓለም ወይ ከዓ ናብዚ ናይ ገንዘብ ፍሪኮንሲ ብምብፃእ ብሓንሳብ ምዕባይን ሓደ ስትሮንግ ዝኾነ ኮሚኒቲ ወይ ከዓ ሕብረተሰብ ምፍጣር እዩ ኣብ ቀጻሊ ብኻልእ ቪድዮ ክንራኸብ ኢና ሰናይ እዩ